This call is now being recorded. اوكي بقدامنا كلكم انكم بسلام مساكم نلو مشيت بيزكس مجمرتا بفلاي دما for the first time ابزنا انا اكاديمي جوين مسكبركم كتقبروا زلكم ወይ ድማ በበገሲ ከመይ ጌርና ድማ ካች አፕ ንገብር ከመይ ጌርና ምስቶም ሓሊፎምና ዝጸንዑ ወይ ቅድሜና ጆይን ጌሮም ዘለው ንኣቱ መሰረታዊ ዝኾነት ካብታ ስክራች ቢግኒንግ ጀሚርና ክንከይዲና ማለት እዩ كل جزء زي فوركس عودي حدا كاب عالمنا تزعبه اندستري ممكن بلو نخلينا أب حدا معلتي كساب 7.5 تريليون زاكل جنزب exchange ويد ما ترانزاكت جيرو زوع الحدا أزي جزء زخونة عالمنا عودي هجي نحنا نزع عودة ذكر مرس كلنا وينا فوركس نأتولنا كنجمر كلنا أبز 7.5 تريليون every single day معلتا ودما ترانزاكت زخونلو اندستري جوين نقبر لنا مالتي حجي نمنتهي زوم سوزلغو أب معرخندي أزي قزيف زخون عودي نأتو خمزلنا كنرداء لنا مالتي كم نفس وكف زخونة كالا عودي دما بزوع سعرية حتتيو كالا أي نقر دما فلتاتي حتتيو كل نقر مالتي تي كالا عودتات دكتوريت يكون انجينيرين يكون تفلالي عودي نختم محار زحتك ساعات فوركس اندستري دما كوم عين ساعات كم زحتت كون ردو خنكل لنا مالتي اتبلوص انات ناي فوركس اندستري دما اب زغونه سب كيتوكلكا وي بزغونه اندستري بزغونه كامباني كيتوكلكا حدا بيزنس ابناتكا كمبيوتر وي ابناتكا تليفون حدا 7.5 تريليون every single day جنريت كجبر زغل اندستري الموبايل كحيسكا لها مالتي هجي كل جزء ريسك له فوركس ماركت دما ريسكها مينيمايز ناغبركا نابتي بروفيت تارجت وي دما اتي عوت ترخبو مالتي معناتو بيزنس كساب زخونه سب دما بيزنس إلو كحسب انكلو كساران مخسبن رئي زاتو مالتي هجي ابزناي فوركس اندستري دما تاتو انكلا كمي غيركا كسارها مينيمايز ناغبركا زلعله دما اتشيف تغبري تحتو مالتي هجي قدم زغونه نغرتا زدليانا انا بلاتفورمز ويتوم نمسارحي انتقملهم كلت بلاتفورمنا نتقم تحنتي ميتا تريدر 5 ويدما ميتا تريدر 4 كلت ين حدا يسرحن ابغو بلاي ستور ويا جوجل اتينا زي ابلكيشن زي نوردا مالتي كم زي ريازلنا بلاي ستور اتينا ابزيا ميتا تريدر 4 ويدما ميتا تريدر 5 لنا داونلود نغبرا داونلود مس غبرنايا اكزاكتلي كم زي ريازلنا كم زي اخت مسالنا يعمل زي حجي نمبر 1 قدامي تخنغبرا زلنا زي بيزنس نحنا كم زخونه let's say ريستورانت ندحر تخفت عليها خونكا كتقبرهم زلكا متعريات كتقبرهم زلكا تي ريستورانت ناتكا سيت اب يدلو يخيم قدام النت مالتي سلازي نحنا دما نزا بيزنسنا هنا سيت اب نقبرها قدام النت يجي باي ديفولت داونلود مس قبرنا لك كم زي تمصنا يجي كم زي مس مصتنا ازيوم بصقام نريوم زلنا يورو يو اس دي جي بي بي يو اس دي يو اس دي جي بي واي يو اس دي كاد انابلو دلو زرزر اتوم نحنا تريد انقبرومينا فوركس تريد كنبل كنا تريد كبهال كله بحفشا نقد كبهال كله من لواتي مالتي بحنت تراح بينا اي تخيدنا كلتا بير تخيد نعبنت كم اتيناي فيزيكال بيزنس ندحرينا حدا سب ندحربون يشيكت قال لي خوينو بون مس منتاي اكسچينج خغبرو مس بغنزب اكسچينج خغبرو ويدما بغرين باخليو اكسچينج خغبرو سلازي كلتيوم اب زخونه نقدي اب زخونه ناي نقد امر كلتيوم بايريم تخدو مالتي سلازي نحنا دما ناي فوركس تريدرز كم مخانا متن 7.5 تريليون اندستري كم مخانو متن بخلته يو زلكع مالتي جي بي بي يو اس دي يو اس دي جي بي واي نابلتهم بايرس ابزي تسري عملنا له مالتي حجي اب عالمنا تريد زقبرو بتعمي بزحاتيو كارنسي ترح زي يكون كاتريت تقبر ويتي شرفي باتيرات رح زي يكون كم بعال جولد ميتالس مالتي سيلفر زي أمسلو كومون كوميديتيز كم أويل كرود أويل مالتيو
ተፋላለዩ ካልኦት ነገራት ኢንዳይስስ ዝበሃሉ ናይ ዓበይቲ ካምፓኒታት ናይ ዩኤስ ማለት እዩ ዩኤስ 30 ናስ 500 ናይ ቴክኖሎጂ ካምፓኒስ ተፈላለዩ ብዙሕ ነገራት እዩ ማለት እዩ ኣብ ማርኬት ወይ ኣብቲ ኢንዳስትሪ ትሬድ ዝግበር ክሪፕቶ ንባዕሉ ትሬድ ክትገብር ትኽእል ኢኻ ተፈላለዩ ነገራት ማለት እዩ ሕጂ ንሎም መዓልቲ ንሕና እቲ ቶፒክና ብፍላይ ድማ ኣነ እቶም ሞር ፎካስ ዝገብረሎም ወይ ትሬድ ዝገብሮም ግን እዞም ባጤራ ኣብዚ ንሪኦም ዘለናዮም ማለት እዩ ሕጂ ኣብዚ ሜኑ ዘየለዉ ኣብዚ ንሪኦ ዘለና ሊስት ዘየለዉ ድማ ኣብ ላዕሊ ናይ ፕላስ ኣይከን ስለ ዘላትና ኣብዚኣ ፕላስ ኣይከን ክሊክ ንገብር እሞ ካብዚ ሽዑ ፎሬክስ ኢልና ክሊክ ብምግባር እዚኦም ሊስት ትሪእዎም ኣለዎም ሓንቲ ግዜ ታፕ ንገብሮም ስኸኢልና ታፕ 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 ንድሕር ጌርና ሓንቲ ግዜ ንድሕር ሃሪምናዮም ኣብቲ ሊስት ንሕና ትሬድ እንገብሮ ኣብኡ ይመፁና ማለት እዩ ሕጂ እዚ ዴሞ ስለ ዝኾነ ፎሬክስ ጥራሕ ኢሉ ሂብና ዘሎ እምበር ኣብ ሪል ኢንዳስትሪ ወይ ኣብቲ ሪል ብገንዘብና ምስ ብሮከርና ኮኔክት ምስ ገበርናዮም እቶም ክዛረበሎም ፀናሕኩ ኢንዳይሲስ ዝበሃሉ ኮሞዲቲስ ዝበሃሉ ስቶክስ ዝበሃሉ ተፈላለዩ ኩሎም እቲ ሊስት ብዙሕ እዩ ዝመፀና ማለት እዩ ሕጂ እቶም ፎሬክስ ግን ልክዕ ከምዚ ኢሎም ኣብዚ ሊስት ናሕና መፂኦምና ኣለዉ ሕጂ እቲ ሜኑ ንሕና ሰርቪስ እንህቦ ማለት እዩ ከም ሓደ ሬስቶራንት ምስ ኩሉ ግዜ እቲ ናህና ትሬድ ወይ ናህና ንግዲ ምስ ፊዚካል ቢዝነስ እውን እንዳተተኣሳሰረ ዝኸይድ ንግዲ ብምዃኑ ማለት እዩ ሕጂ ኣብ ሓደ ሬስቶራንት እቲ ሊስት ንሱ ዝቕርቦ ሜኑ ኩሉ ግዜ ይቕርብ እዩ ንሕና ድማ እዚኦም ኣብዚ ዘሎ ከም ሜኑ ናህና ጌርና ክንሪኦም ንኽእል ኢና ኣብዚ ሊስት ዘለዉ ማለት እዩ ብድሕሪኡ ዝመፀና እዚኦም ምስ ረኣናዮም ኣብ ላዕሊ ድማ ናይ ኢዲት መግበሪት ፔን ኣላትና on the right hand side on the top ስለዚ ንዓኣ ክሊክ ምስ ገበርናያ ድማ ኣብዚ ዘየድልዩና ኣብቲ ናህና ዘይንጥቀመሎም እንድሕር ሃልዮም ነቲ ናህና ሜኑ ከምዚ ጃንክ ከይገብሮ ማለት ንምርኣዩ ብዙሕ ዘይምችእ ከይገብሮ ኣብዚኣ ደሊት ትብል ዘላ ኣይከን ክሊክ ብምግባር ነቲ ናህና እቶም ዘየድልዩና ደሊት ክንገብሮም ንኽእል ኢና ከም ሰሌክት ብምግባር ካብቲ ናህና ሊስት ከነውፅኦም ድማ ንኽእል ማለት እዩ ብኻልኣይ ደረጃ ድማ በዚ ናይ ሌፍት ሳይድ ሰለስተ ላይን ኣለዋና ንሓደ ካረንሲ ብኣ ብምስካድ ከምዚያ ጌርና ኣሬንጅ ንገብሮም ሕጂ እቲ ኣሬንጅ ምግባር እንታይ ዝጠቕመና ወይ ብኣልፋቤቲካል ኦርደር ጌርና ክንሰርዖም ንኽእል ወይ ድማ ብኣልፋቤቲካል እንተዘይሰሪዕናዮም ከዓ በቲ ንሕና ሞር ትሬድ ንገብሮም ንኣብነት ሜጀር እቶም ቀንዲ ንስኻ ትጥቀመሎም ትሬድ ትገብሮም ኣብ ቀዳምነት ክትገብሮም ትኽእል ኣብቲ ሊስት ናትካ ምፅእ ምስ በልካስ ብቀዳምነት ከም ትረኽቦም ማለት እዩ ስለዚ እዚ ቀዳምነት ኣብ ሰት ምግባር ኢና ዘለና ወላ ሓንቲ ኣብ ትሬድ ምግባር ኣብቲ ቢዝነስ ምሻጥን ምግዛእን ኣይጀመርናን ኣለና ወይ ሰርቭ ምግባር ኣይጀመርናን ኣለና ናሕና ሬስቶራንት ኢና ነተዓራሪ ዘለና ወይ ናሕና ቢዝነስ ኢና ሰት ንገብር ዘለና ሶፋር ማለት እዩ ኦኬ ዋንስ ከምዚ ጌርና ሰት ምስ ገበርናዮም እንድሕር ርኢናዮም ኣብዚ ብዙሕ ቁፅርታት ንርኢ ኣለና ስፕሬድ ሎው ገለ ዝብል ሕጂ ነዚኦም ንምጥፍኦም ድማ ወይ ፅፍፍ ዝበለት ክትመስለልና እታ ናሕና ስክሪን ኣብ ዝኾነ ካረንሲ ሎንግ ፕረስ ንገብር ኣብነት ኣብዚኣ እንድሕር መፂና ናይ ዩሮ ዩኤስዲ ትብል ዘላ ኣብዚኣ ቀድም ሎንግ ፕረስ ተገይርያ ከምዚ ክትመፀኒ ሽዑ ኒው ኦርደር ኦፐን ቻርት ሲምፕል ፕሮፐርቲ ሲምፕል ቪው ሙድ ትብል ኣላትኒ ስለዚ ኣብዚኣ ሲምፕል ሙድ እንድሕር መፀ ራይዋ ሕጂ ከመይ ፀፊፋት ኣለያላ ማለት እዩ ንምርኣያ ደስ ተብል ኮይና ትለየላ እታ ናተይ ሜታ ትሬደር 5 ወይ ድማ ሜታ ትሬደር 4 ማለት እዩ ሕጂ ከምዚኣ ገይረ ሬድ ምስ ገበርክዋ ኣበየ ዝመፅእ እንታይ እቲ ካልኣይ ብሌፍት ብራይት ሃንድ ሳይድ ዘሎ ክልተ ናምበርስ ናብኦም እየ ዝመፅእ ማለት እዩ እዚኦም ናምበርስ እዚኦም ኩሉ ግዜ መሸጥን መግዝእን ነጋዳይ እንድሕር ኮንካ ንሓደ ኣቕሓ ትሸጠሉን ትገዝአሉን ዋጋ ክህልወካ ክእል ኣለዎ ነጋዳይ እንድሕር ኮንካ ማለት እዩ ብክንዲዚ ትገዝኦ ብክንዲዚ ድማ ትሸጦ እዚ ብዚ ንሪኦ ዘለና ድማ ናይ ዩሮ ዩኤስዲ መሸጥን መግዝእን ክልተ ዋጋ ወይ ክልተ ፕራይስ ማለት እዩ ትሕሪእናዮ ክልተ ዋጋታት ኣለና ማለት እዩ ኣብ ላዕሊ 1.05004 እቲ ሓደ ድማ 1.0501 ኣለና ማለት እዩ እዚ ሕጂ መሸጥን መግዝእን ብናይ ትሬደር ቋንቋ ድማ በቲ ናይ ትሬደር ተርሚኖሎጂ ድማ ኣስክ ኤንዲቢት ተባሂሉ ይፅዋዕ እዚ ዝኾነ ሰብ ክሪኦ ይኽእል እዩ ኣብ ፎሬክስ ዋላ እውን ዘይሳተፍ ሰብ ኣብ ኤርፖርት እንድሕር መፂና ኩሉ ግዜ እንታይ ዝብል ኣለና ኣብ ናይ ዌስተርን ዩኒየን እንድሕር መፂና ክልተ ዋጋ ዊ ሴል ኤንድ ዊ ባይ ዝብል ክልተ ዋጋታት እዩ ዝፀንሐና ማለት እዩ ንኣብነት ዩሮ ሒዝካ ከድካ ዶላር ሃቡን እንተልካዮምን ዶላር
ሒስካ ከድካ ዩሮ ሃቡን እንተልካዮምን ዝህቡኻ ዋጋታት ክልቲኡ ተፈላለየ እዩ ዝኸውን ማለት እዩ ስለዚ ድማ ኣብዚ ከም ዝሪኦ ዘለና መሸጥን መግዝእን ክልተ ተፈላለየ ዋጋ ወይ ድማ በቲ ናይ ትሬደር ተርሚኖሎጂ አስክ ኤንድ ቢድ ተባሂሉ ይፅዋዕ ማለት ስለዚ እዚኦም ሰት ጌርናዮም ኣለና ከም ዝሪኦ ዘለና ድማ ኤቭሪቲንግ ኢት ሉክ ናይስ ኦኬ ሕጂ ከምዚ ምስ ገበርናዮም ብቅድሚት ዘሎ ፓየር ኩሉ ግዜ ኣብዚ ማለት እዩ ዩሮ ዩኤስዲ ጂቢፒ ዩኤስዲ ኤዩዲ ሲኤችኤፍ ዩኤስዲ ጂፒዋይ እናበለ ይኸይድ ኣሎ እቲ ሜኑ ናህና ኩሉ ግዜ እቶም ቀዳሞት ሰለስተ ፊደላት ሓደ ባጤራ ብሰለስተ ፊደል እዩ ዝኸውን እሱ ድማ እቲ ቀዳማይ እቶም ክልተ ቀዳሞት ስም ናይቲ ባጤራ እቲ ሳልሳይ ድማ ስም ናይታ ዝውክላ ሃገር ይመፅእ ማለት እዩ ጅብዚ ጂቢፒ እንተልና ግሬት ብሪቴን ትውክልተን ክልተ ፊደል ብቅድሚት ዘለዋ ፒ ከዓ ፓውንድ ትውክል ኣብ ታሕቲ ኤዩዲ ወይ ኣውስትራልያን ዶላር ሲኤችኤፍ ትብላላትና ኤዩዲ ማለት ኣውስትራልያን ዶላር ማለት እያ ሲኤችኤፍ ከዓ ስዊስ ፍራንክ ማለት እዩ again ጂፒዋይ ዝብል ኣለና ጃፓኒዝ የን ኤንዚዲ ዝብል ኣለና ኒውዚላንድ ዶላር ከምኡ እናበለ እቲ ዝርዝር ናይቶም ካረንሲ ከምዚ ይኸይድ ካድ እንተልና ካናድያን ዶላር እናበለ እቲ ዝርዝር ከምዚ ይመስል ንኣብነት ዋላ ናይ ዓድና እንድሕር ርኢና ናቕፋ እንድሕር ንብል ኮይና ኤን KF ይድመፅእ ማለት እዩ ሕጂ ኣብዚ እቲ መይብቲ ናይቲ ሃገር ኣይተወከለን ክኸውን ይኽእል ግን ስታንዳርድ ዝኾነ ካረንሲ ብሰለስተ ፊደላት ከም ዝውከል እዚ ኢንተርናሽናል ናይ ዝኾነ ካረንሲ መፀውዒ ማለት እዩ አብሪቬሽን ወይ ሾርት ብሰለስተ ዝቆመይ ማለት እዩ ኦኬ ሕጂ እቲ ካረንሲ ኣብዚ ትሬድ እንገብሮ ብመንፅር ናይተን ሃገራት ዘለወን ኢኮኖሚ ማለት እዩ ምክንያቱ ሓንቲ ሃገር ኢኮኖሚ ናታ እንድሕር ዝለዓለ ኮይኑ ወይ ድማ ርቡሕ ዝኾነ ኢኮኖሚ ትውንን እንድሕር ኮይና ካረንሲ ናታ ክድለ ግድን ተደላይ ይኸውን ማለት እዩ ኣብቲ ዓለማዊ ዘለዎ ፅልዋ ሕጂ ብሓፈሽኡ ናይተን G7 ተባሂለን ዝፅዋዕ ወይ ተን ዝማዕበላ ሃገራት ዝበሃላ ዳርጋ ናይ መብዛሕትእ እናተን ኩሉ ግዜ ተደላይ እዩ ኣብነት ናይ ዩሮ ዶላር ፓውንድ ናይ ስዊስ ፍራንክ ናይ ጃፓን ከምኡ እውን ናይ ኣውስትራልያ እዚኦም እቶም ቀዳሞት ካረንሲ ተደለይትዮም ማለት እዩ ሕጂ እዚ ካረንሲ ድማ ወይ እዚ ፎሬክስ ኣብ ሰለስተ ኢና ካታጎሪ ንገብሮ ናይ ዝማዕበላ ሃገራት ናይ ኣብ ምዕባል ዘለዋ ናይ ዘይማዕበላ ተባሂሉ ይፅዋዕ ማለት እዩ እዚ ሕጂ በቲ ፎሬክስ ድማ ሜጀር ካረንሲስ እቶም ሜጀር ካረንሲ ዝበሃሉ ዘለው ምስ ዩኤስ ዶላር ብትሓዝ ዘለዎም ዩሮ ዩኤስዲ ጂቢፒ ዩኤስዲ ኤዩዲ ዩኤስዲ ዩኤስዲ ካድ ዩኤስዲ ሲኤችኤፍ ኤንዚዲ ዩኤስዲ ዝኣመሰሉ እዚኦም ሜጀር ተባሂሎም ይፅውዑ ማለት እዩ ብድሕሪኦም ድማ ማይኖር ወይ ድማ ክሮስስ ተባሂሎም ከዓ እቲ ናቶም ባጤራ ኣብ ነንሕድሕደን ዝገብሮ ዶላር ዘይብሉ ማለት እዩ ኩሉ ግዜ ዶላር ኪንግ ወይ እቲ ርእሲ ኩሎም ካረንሲ ዶላር እዩ ማለት እዩ ምክንያቱ ዓለምና ብምልኡ ብዶላር ስለ ዝዝወር ሕጂ ዶላር እቲ ሓደ እተን ናይ G7 ንብለን ዘረዊ ናይተን ምዕቡላት ሃገራት ምስ ዶላር ክራኸብ ከሎ ባጤረን ሜጀር ካረንሲስ ተባሂሉ ይፅዋዕ ማለት እዩ ብድሕሪኡ ኣብ ነንሕድሕደን ተን ካልኦት ሃገራት ዝገብረኦ ዶላር ዘይብሉ መውስቦ ምርኻብ ድማ ክሮስስ ተባሂሎም ይፅውዑ ሕጂ እቶም ሜጀር ካረንሲስ ዩሮ ዩኤስዲ ጂቢፒ ዩኤስዲ ዩኤስዲ ካድ ዩኤስዲ ሲኤችኤፍ ኤዩዲ ዩኤስዲ ኤንዚዲ ዩኤስዲ እዚኦም ሜጀር ካረንሲስ ተባሂሎም ይፅውዑ ማለት እዩ ብድሕሪኡ ኣብዚ ንርአዮ ኣብዚ ትሕት ኢልና እንድሕር ኢና ኣውስትራልያን ምስ ኒውዚላንድ ኣውስትራልያን ምስ ናይ ካናዳ ምስ ናይ ጃፓን ካናዳ ምስ ናይ ሲኤችኤፍ ምስ ናይ ጂፒዋይ ዝገብርዎ ድማ እዚኣቶም ክሮስስ ተባሂሎም ወይ ድማ ማይኖርስ ተባሂሎም ይፅውዑ ሕጂ እንታይ በብቮሊም እዮም ዝፈላለዩ ዘለዉ እቶም ቶፕ ሜጀር ካረንሲ ዝበሃሉ ኣብቲ 7.5 ትሪልዮን ንብሎ ዘለና ኢንዳስትሪ ዝለዓለ ቮሊም ወይ ዝለዓለ ፐርሰንቴጅ ይውክሉ ማለት እዩ ብድሕሪኦም እቶም ክሮስስ ዝበሃሉ ድማ ካብ ናቶም ዝውሕድ ቮሊም ይሕዙ ካብቲ 7.5 ትሪልዮን ኣብ ሳልሳይ ዝስርዑ ድማ ኤግዞቲክ ተባሂሎም ወይ ድማ ተን ሃገራት ብዙሕቲ ናተን ኢኮኖሚየን ኣብ ምምዕባል ኣሎ ግን ካረንሲ ናተን ድማ ግሎባሊ ወይ ድማ ወርልድ ዋይድ ብዙሕ ጠለብ ዘይብሉ
ክኾና እንከለዋ እዚአን ድማ ክሮስስ ተባሂሎም ሶሪ ኤግዞቲክ ተባሂሎም ይፅውዑ እዚአን ኤግዞቲክ ዝበሃሉ ድማ ከም በዓል ቱርኪ ሳውዝ አፍሪካ ብራዚል ሜክሲኮ ከም በዓል ካልኦት ናይ ቻይና ኣብኡ እዩ ዝኣቱ ማለት እዩ ብዙሕ ሕጂ ናይ ቻይና ብኢኮኖሚ ከይንልክዖ እቲ ካረንሲ ብዙሕ ስለ ዘይወፅእ ካብቲ ሃገር ማለት እዩ እዚታት ሕጂ ክሮስስ ተባሂሎም ኣብቲ ናይ ፎሬክስ ኢንዳስትሪ ድማ ዝወሓደ ቮሊዩም ወይ ዝወሓደ ኣስተዋፅኦ ዝገብሩ ካረንሲ ድማ እዚኦም ኤግዞቲክ ተባሂሎም ዝፅውዑ እዮም ማለት እዩ ሕጂ ንሕና ግን ኣስ ትሬደርስ ኣብቲ ሃይ ቮሊዩም ዘለዎ ወይና ንኣቱ ወይ ኣብቶም ክሮስስ ኢና ንኣቱ ማለት እቶም ኤግዞቲክ ብዙሕ ቮሊዩም ስለ ዘይብሎም ንዓና ኣድማዕ ንፎሬክስ ትሬደር ብዙሕ ትርጉም ዝህብዎ ኣይኮኑን ማለት እዩ ሕጂ እቲ ካታጎሪ ናይቲ ፎሬክስ ግን ኣብ ሰለስተ ከም ዝምቀል ብመልክዕ ናይ ኢኮኖሚ ምክንያቱ ፎሬክስ ክንብል ከለና ኢኮኖሚ ምዃኑ ክንርድኦ ክንክእል ኣለና ማለት እዩ ሓደ ባጤራ ወይ ሓንቲ ሃገር ኢኮኖሚ ናታ እንድሕር ኣብ ዝለዓለ ደረጃ እንተልዩ ኮይኑ ኣብ ፅቡቅ ደረጃ እንተልዩ ኮይኑ ባጤራኣ ድማ ጠለብ ክረክብ ኣብ ዓለም መንገዲ ጠለብ ክረክብ ግድን እዩ ማለት እዩ ስለዚ ኣብ ዓለምና እታ ዓብላሊት ዝኾነት ብናይ ኢኮኖሚ ማለት እዩ ብዝኾነ መንገዲ ሓያል ዝኾነት ዶላር ኣሜሪካ ካረንሲ ናታ ድማ ማዕረቕ እንደይ ዓለም ሙሉእ ተደላይ ከም ዝኾነት ንሪኦ ኣለና ማለት እዩ ስለዚ እዚአን ሰለስተ መንገድታት ነቲ ፎሬክስ ማርኬት ወይ ነቶም ፓየርስ ካቴጎራይዝ እንገብረሎም ወይ እንምድቦም እዮም ማለት እዩ ኦኬ ስለዚ ከምዚ ገርና ሬድ ምስ ገበርናያ እታ ናትና ፕላትፎርም ሬድ ኮይና ኣላ ብዛዕባ እቲ ናይ ፎሬክስ ዝምልከት ድማ እንታይ ምዃኖም ኤቭሪቲንግ ኣፍልጦ ጌርና ኣለና ወይ ፈሊጥና ኣለና ማለት እዩ ብድሕሪኡ ዝመፅእ ንሕና ሕጂ ታዩ ከመይ ጌርና ንሸይጥን ንገዝእን ከመይ ጌርና ንሸይጥን ንገዝእን ኢና ክንመፅእ ማለት እዩ ሕጂ ቅድሚ ምሻጥና ንምግዛእናን ኣብዚኣ ዩሮ ዩኤስዲ ወይ ጂቢፒ ዩኤስዲ ክብል ከለኹ እቲ ብቐዳማይ ዘሎ ፓየር ወይ ብቐዳማይ ዘሎ ካረንሲ እዚኣ ዝበለፀት ኮንሰፕት እያ ተረድእዋ እቲ ብቐዳማይ ዘሎ ካረንሲ እዚ እቲ ቤዝ ካረንሲ ናህናዩ እቲ ዝዓበየ ኣክሽን ዝውሰደሉ ከዓ ንሱ እዩ ንኣብነት ዩሮ ዩኤስዲ ሴል እንተኢለ ዩሮ ይሸይጥ ኣለኹ ዶላር ድማ ይገዝእ ኣለኹ ማለት እዩ ጂቢፒ ዩኤስዲ ባይ እንተኢለ ግሬት ብሪቴን ፓውንድ ይገዝእ ኣለኹ ዶላር ከዓ ይሸይጥ ኣለኹ ማለት እዩ ስለዚ ኣክሽን ዝውሰዶ እቲ ቀዳማይ እዩ ኩሉ ግዜ እቲ መበል ብኻልኣይ ዘሎ ኣብቲ ፅምዲ ብኻልኣይ ዘሎ ኩሉ ግዜ እንታይ እዩ ተሰሓቢ እዩ ሕጂ ዩኤስዲ ካድ እንድሕር ብላ ኣለዮ ኮይነ ዩኤስ ዶላር ይገዝእ ኣለኹ ካናድያን ዶላር ድማ ይሸይጥ ኣለኹ ማለት እዩ ስለዚኣ ዝበል ዓባይ ፖይንት እያ ኩልኩም ኣስተውዒልኩም ሕዝዋ ማለት እዩ ብድሕሪኡ ኣብዚ ታሕቲ እንድሕር ርኢናዮ ናይ ቻርት ኣለና ኣብዛ ኣረዋ ኣላትና ኣብዚ ድማ ናይ ካላንደር ኣላትና ናይ ሂስትሪ ሕጂ ኣብዛ ቻርት እንድሕር ክሊክ ገይረ እዚ ቻርት ኩሉ ግዜ ክሸይጥን ክትገዝእን ከለኻ ኣብ ምንታይ ኢኻ ትውከል ኣብ ቻርት ኣብ ዳታ ኢኮኖሚ ትማለ ከመይ ነይሩ ቅድሚ ትማለ ከመይ ነይሩ ቅድሚ ሶሙን ቅድሚ ወርሒ ከመይ ነይሩ እቲ ካረንሲ ኢልካ ኢኻ ኣክሽን እትወስደሉ ማለት እየ ስለዚ ኩሉ ግዜ እዚኣ ቻርት ናትና መርኣይት እያ ትሪእዋ ኣለኹም ኣብዚኣ ታሕቲ እውን ናይ ቻርት ኣላትና ኣብዛ ቻርት ምስኣተና እቲ ቻርት ናትና ከምዚ ይመፅእ ማለት እዩ ብኻልኣይ ኣብዚኣ ኣረውዚኣ እንትጠዊቐ ድማ ቶም ኮትስ እቲ ሜኑ ናተይ እዩ ዝመፅእ ኣብዚኣ ድሕሪኣ ዘላ መበል ሳልሰይቲ ተጠዊቐ ድማ ባላንስ ኢኩዊቲ ፍሪ ማርጅን ዝብል ከምዚ ይመፀኒ ማለት እዩ እዚ ድማ ክንደየነ ዲፖዚት ገይረ ዘለኹ ኣብቲ ማርኬት ኣብቲ ብሮከር ማለት እዩ ሕጂ ኩሉ ግዜ ፎሬክስ ኢንዳስትሪ ክንኣትዎን ከለና እዚኣ ኣስ ቢግነርስ ወይ ሓደሽቲ ዴሞ ስለ ዝኾነት እቲ ፕላትፎርም ዳውንሎድ ምስ ገበርናዮ ፍሪ ዝመፀና 100,000 ድዩ 10,000 ድዩ ከምዚ ዝመፀና ማለት እዩ ድሓር ግን ኣብዚ 7.5 ትሪልዮን ዝበሃል ኢንዳስትሪ ኢድ ክንሕውስ ክንኣቱ እንድሕር ደሊና ኩሉ ግዜ እንታይ የድልየና መንጎኛ የድልየና ወይ ብሮከር ተባሂሉ ዝፅዋዕ ዘራኽብ ሕጂ እዚ 7.5 ትሪልዮን ካበይ እዩ ዝመፅእ ዘሎ መን እዩ ዝውንኖ እንተልና መጀመርታ እዚ 7.5 ትሪልዮን ገንዘብ ቀዳምነት ሄጅ ፋንድስ ዝበሃሉ ሴንትራል ባንክስ ኮመርሻል ባንክስ ጋቨርንመንትስ ናይ ብምልኦም እዚ ማለት እቲ 7.5 ትሪልዮን ዝበሃል ማለት እዩ ንኣብነት ሓደ ኮመርሻል ባንክ ናይ ንግዲ ባንክ ማለት እዩ ክንድምታይ ቢሊየንስ ካፒታል ኣለዎ ማለት እዩ ናይ ትሬደርስ ካልእ ሄጅ ፋንድስ ዝበሃሉ ወይ ድማ እዚ
ናይ ጥሮታ ዝወፁ ሰባት ገንዘብ ኮሌክቲቭ ገይሮም ትሬድ ዝገብሩሎም ማለት እዩ ዓበይቲ ቢግ ካፒታልስ ማለት እዩ ካልእ ባንክስ ሰንትራል ባንክስ ማለት እዩ ኮመርሻል ባንክ ጥራሕ ዘይኮኑ ሰንትራል ባንክስ ማለት እዮም ሰንትራል ባንክስ ድማ ብምልኡ እዚ ንብሎ ዘለና ካፒታል ዝውንን እዮም ካልእ ብድሕሪኡ ዝመፅእ ድማ ኣብ መንግስታት ማለት እዩ ጋቨርንመንት እዚኦም ኩሎም ተኣኪቦም እዮም ነዚ 7.5 ትሪልዮን ንመዓልቲ ዘዳልዎ ማለት እዩ ሕጂ ንሕና ከም ሪቴል ትሬደርስ 100 ሒስካ ወይ 200 ሒስካ ወይ ድማ ለሰይ ዋላ 1 ሚልዮን ዝኸውን ሒስካ ቀጥታ ናብቲ 7.5 ትሪልዮን ኢንዱስትሪ ጆይን ክትገብር ኣይትኽእልን ኢኻ እንታይ የድልየካ ብሮከር ሕጂ እዚ ብሮከር መንጎኛ ኮይኑ እዚ ሰብ እዚ ትሬድ ክገብር ይደሊ ኣሎ ኢሉ ኣካውንት ይኸፍተልካ እሞ ምዝኦም ንብሎም ዘለና ሃይ ካፒታል ኣብቲ ማርኬት ዘለዎ ምስኦም የራኽበካ ማለት እዩ ስለዚ እዚኣ ምስቲ ብሮከርካ ክንደይ ዝኣክል ዲፖዚት ሕጂ ክንርዳእ ዘለና ኣብዚ እዚ ኣማውንት እዚ ወይ ናይ ብሮከር ምስ ባንክና ዝኾነ ዘራኽብ የብልናን ኣነ 100 ኢንቨስት ዝገብር ወይ 100 ዘውፍር ብ100 ዝጅምር ብ1000 ዝጅምር ብ10000 ዝጅምር ኢልና ምስ ወሰና ኣብቲ ናይ ብሮከር ኣካውንትና ዲፖዚት እንገብሮ ገንዘብ እዩ እምበር ካብ ባንክና ቀጥታ ዝኸይድ ዝኣቱ ዝወፅእ ኣይኮነን ምስ ባንክና ዘራኽብ የብሉን ክንርድኦ ማለት እዩ ስለዚ ኣብዚ ላዕሊ ባላንስ ክንደይ ባላንስ ኣለና ኣብዚ ማርኬት ዲፖዚት ገይረዮ ዘለኹ ወይ ድማ ንቢዝነስ ናተይ መጀመሪ ለእትዮ ዘለኹ ዘርእየኒ ማለት ስለዚ ኣብዚ ተሪእናዮ 100,000 ይብለኒ ኣሎ ማለት እዩ ብድሕሪ ኢኩዊቲ ትዘለኒ ማለት ፍሪ ማርጅን ከዓ ኣብ ማርኬት ከኣትወሉ ባይ ኤንድ ሴል ክብለሉ ዘለኒ ካፒታል ዘርእየኒ ማለት እዩ ሕጂ ዝኾነ ፖዚሽን ባይ ኤንድ ሴል ኢለ ኣክሽን ስለዘይወሰድኩ ስለዘይከፈትኩ ዘለኹ ኩሉ ሙሉእ እዩ ዘሎ ማለት እዩ ባይ ክብል ወይ ሴል ክብል ምስ ጀመርኩ ግን እቲ ቁፅርታት ኣውቶማቲካሊ እንዳተቀየረ ከይድ ኦኬ ሕጂ ባይ ኤንድ ሴል ንክንብል ኦኬ መወዳእታ እዚኣ መበራብዒት ዝተመፂና ድማ ሂስትሪ ሎማዓንቲ ክንደይ ትሬድ ጌርካ ላስት ዊክ ክንደይ ትሬድ ጌርካ ክንደይ ፕሮፊት ጌርካ ወይ ክንደይ ሉዝ ጌርካ ኤቭሪቲንግ ክሳብ ላስት ማንስ ክሳብ 3 ማንስ ዓመት ኩሉ ካስተማይዝ እናገበርካ እቲ ታሪክ ናትካ ከመይ ከም ዘሎቲ ክንደይ ከም ዝኸሰብካ ክንደይ ከም ዝኸሰርካ ኤቭሪቲንግ ድማ በዚ ናይ ላስት ዘላ በዚ ትሪኦ ስለዚ እዚአን ኣብ ታሕቲ ዘለዋ ፋንክሽንስ እዚ ናይ ኒውስ ዘሎ ኢቨንት እንታይ ኣሎ ኒውስ ዘምሰልካ ወላ ሓንቲ ብዙሕ ዘድላ ኣይኮነን እዚአን 4 እዚአን እየን ንዓና ኣዝየን ኣገደስቲ ዝኾና ኣብዚኣ ሜታ ትሬደር ፎር ማለት እዩ ሕጂ already we are familiar we will start to buy and to sell ሕጂ look ማዕረ ክንደይ we are blessed ምክንያቱ እዚ 7.5 ትሪልዮን ዝኣክል በዚያ ሓንቲ ኣፕሊኬሽን ጌርና እሞ ኤቭሪዌር ኣብ ዝኾነ ዓለም ኣብ ዝኾነ ቦታ ንሃሉ ጥራሕ ኔትወርክ ኣብ ዘለዎ ቦታ ንሃሉ እምበር እዚ ቢዝነስ እዚ ሒዝናዮ ከም ዘለና ክንርዳእ ንኽእል ሕጂ እቲ ሃርድሺፕ ናቱ ትብርትዕናቱ ቀፂልና ክንመፅኦ ኢና ቀሊል ከምዚ ቀሊል እዩ ንኽብል ኢለ ኣይኮንኩን ግን ማዕረ ክንደይ እዚ ዓውዲ እዚ ብሳላ ቴክኖሎጂ ብሳላ ኢንተርነት ንሕና ኣብ ዝኾነ ዓዲ ንሃሉ ኣብ ኣፍሪካ ንሃሉ ኣብ ኣሜሪካ ንሃሉ ኣብ ዩሮፕ ንሃሉ whatever ንሕና ኣብዚ 7.5 ትሪልዮን ኦልሬዲ ኮኔክትድ ኮይና ኣለና ና ሕጂ እንታይ እዩ ዘድልየና ነቲ ዳታ ምርዳእ ነቲ ዳታ ክጎድል ከሎ ሓደ ካረንሲ ባይ ኤንድ ሴል ክንብል ስለ ዘለና ነቲ ቻርት ምርኣይ ዘድልየና ማለት እዩ ሕጂ እዚ ዲቴል ኣብቲ ናይ ካብ ሶኒ ክሳብ ዓርቢ ንገብሮ ላይቭ ትሬድ ኣብኡ بعبي أسلم انتاي باي ماركت يورد ويقدل أو أنالايز نقبنا قلت كونسبت حجي زيادة تازيع موكسيتنا هنا باي اند سيل مبلت حجي شارتر إنانا باي اند سيل نبل أبلع لي يورو يو اس دي M5 تبلع لاند حرينة M5 مالت زيا حنت كاندل وي إذا كاندل يتبعي لسواع بتناي تريدرز ترمينولوجي وي بناي تريدرز قانقوا أوش تحمش دقيق زيا حنت شمعة كسرح مش دقيق وسيد الله له مالتي حجي نورمال أبز ما أكل نحر خمس جيركم تاب جيركم إذن عن نورمال تاب جيرنا أب سنتر M15 M30 H1 H4 D1 W1 نبلة كم سيركل يزقيد زلوا تقول لهم إذا ما حمش دقيق عصرت حمش دقيق 3 دقائق 1 ساعات 4 ساعات ديلي ويكلي منزل النبلة كم زي خيد مالتي لازم دحرنا بناي 4 اور جيريا دما كم زي مس أو 4 ساعات يورو مس دولار كلكا عنكلو كمين يرو بروفورمانس ناتو وي كمي هالو يقدل دي زلو يوسخ يزلو يري انا مالت حجي ندحر إنا رأيو أبزال علي
ናይ ፕላስ ወይ መስቀላላት ናብ ዘላዕሊ ኣብኣ እንድሕር ጠዊቕና እዚኣ ካርሰር እዚኣ ኖርማልን ንመሕበሪ ከምዚ ክንጥቀመላ ንኽእል ኢና ማለት ትሪእዋ ኣለኹም ስለዚ ኣብዚኣ እንድሕር ጌርናያ 1.0564 ነይሩ ብድሕሪኡ ግን all the way ናበይ ወሪዱ ናብ 1.0496 ክሳብ ኣብዚ ወሪዱ እዚ ሕጂ ካብዚ ናብዚ ክወርድ እንከሎ ብሰዓታት ተሪእናዮ ድማ 1 2 3 4 5 እዚአን ቀያሕቲ ዘለዋ ጥራሕ እንተሪእናየን ሴል ይጎድል ከም ዘሎ እየን ዘርእየና ግሪን ካንድል ከዓኒ ዋጋ ይውስኽ ከም ዘሎ እዩ ዘርእየና ማለት እዩ ስለዚ ኣብዚ ንሪኦ ዘለና ዩሮ ሎም መዓልቲ ብጣዕሚ ዋጋ ጎዲሉ ከም ዝወዓለ የርእየና ኣሎ ስለዚ ንሕና እዚ ዋጋ እዚ እንዳጎደለ ክኸይድ እንከሎ ሴል ብምባል ንሕና ፕሮፊት ክንገብር ንኽእል ማለት እዩ ቀፂልና ብናይ ደይ ዲዋን ትብል ኣለትና ደይሊ እንተጌርናዮ ከዓ ናይ መዓልታዊ ቻርት ይህበና ኣሎ ማለት እዩ ሕጂ ትሪእዋ ኣለኹም ሎም መዓልቲ ሙሉእ መዓልቲ ኦቨርኦል ዩሮ ምስ ዶላር ክምዘን ከሎ ዋጋ ፎኺሱ ወይ ድማ ጎዲሉ ከም ዝወዓለ የርእየና ኣሎ ማለት እዩ ሕጂ እዚ እቲ ክሳብ ዊክሊ ማንዝል እናበለ እቲ ሂስትሪ ብከምዚ ክንሪኦ ንኸይድና ትሪእዎ ኣለኹም ንኣብነት ኣብ ናይ ዊክሊ እንተሪእናዮ ካብ ላዕሊ ጀሚሩ ካብዚ ንሪኦ ዚ 1 2 3 4 5 6 8 ሰሙን ዝኣክል ብዘይ ምቁራፅ ዩሮ ዋጋ ጎዲሉ ከም ዘሎ እዩ ዘርእየና ዘሎ ማለት እዩ ሕጂ እዚ ማርኬት እዚ በቲ ዳታ ተመርኪስና ኢና ድማ ንሕና ሴል ኤንድ ባይ እንብል ማለት እዩ እዚኣ ሕጂ ብሓፈሻ እንታይ ከርእየኩም ደልየ እቲ ናይ መቓን ግዜ ወይ ድማ ናይ ታይም ፍሬም ተባሂሉ ዝፅዋዕ ማለት እዩ ኦኬ ሕጂ ከምዚ ጌርና ኣናላይዝ ጌርና ኣለና let's say ሕጂ ዩሮ ምስ ዩኤስ ዶላር ዋጋ ጎድል ኣሎ ኢለ ኣናላይዝ ገይረ ኣለኹ ማለት እየ ሕጂ ንኤዱኬሽናል ፐርፐዝ እዩ ዝኾነ ኣናላይዝ ስለዚ ገበርናዮ እቲ ሪል ትሬዲንግኩም ከይተእትዎ ማለት እየ ሕጂ let's say ዋላ እዚ ማርኬት ዝበዚ ናይ 5 ሚኒት ክንሪኦ ከለና ንባይ ይኸይድ ከም ዘሎ ብዚ የርእየና ኣሎ ኢልና ኣለና ማለት እዩ ኦኬ ኣብዚኣ ንመፅእ ሕጂ እንታይ ኢና ክንብል ባይ ንክንብል ዩሮ ዩኤስዲ ባይ ንክንብል ተዳሊና ኣለና ንበል ኦኬ ሎንግ ፕረስ ንገብራ ትሪእዋ ኣሎ ሲምፕሊ ነዚኣ ዩሮ ዩኤስዲ ትብል ዘላ ሎንግ ፕረስ ይመፅእ ሎንግ ፕረስ ምስ መፃእኩ ኣብዚ ኦፕሽን ክመፀኒ ኒው ኦርደር ኦፐን ቻርት ሲምቦል ፕሮፐርቲ ኣድቫንስድ ቪው ዝብል ክመፀኒ ሕጂ ኣነ እንታይ ደልየ ዘለኹ ኦርደር ክገብር ክገዝእ ደልየ ኣለኹ ኣብዚኣ ኒው ኦርደር ታፕ ይገብር ኦኬ ኒው ኦርደር ኢለ ታብ ምስ ገበርኩ ሕጂ ኣብ ታሕቲ ትሪእዎን ኣለኹም ሴል ኦር ባይ ክልተ ኦፕሽን ኣለዎኒ ግዛእ ትገዝኦ ዲኻ ደልኻ ዘለኻ ዩሮ ወይስ ክሸጦ ኣነ ክገዝኦ ደልየ ኣለኹ ንበል ባይ እየ ክጥውቕ ሕጂ ቅድሚ ባይ ምጥወቐይ እዚ ኣብ ቶፕ ኣብ ላዕሊ ወይቲ ዘላ እዚኣ ትሪእዋ ኣለኹም ኣብዚ ኢዲት ዝገብራ ዘለኹ እዚኣ ሎት ሳይዝ ተባሂላ ትፅዋዕ ዝዓበየ ተራ ድማ ኣለዋ ኣብዚ ናይ ትሬዲንግ ምክንያቱ እዚኣ ሎት ሳይዝ እዚኣ ሓደ ማርኬት ንእሽተይ ምንቅስቃስ ክገብር እንከሎ ክንደይኻ ፕሮፊት ክትገብር እትደሊ ወይ ክንደይኻ ሉዝ ክትገብር እትደሊ ኣብዚኣ ኢኻ ሰት ኣፕ ትገብር ስለዚ እዚኣ ኣብ ሰለስተ ትምቀል ማክሮ ሚኒ ኤንድ ሎት ኢልና ኣብ ሰለስተ ንኸፍላ ማለት እዩ ማክሮ ሚኒ ሎት እዚኣ ሕጂ 0.01 ኣለኹ 0.01 ማለት ድማ 10 ፐኒ ወይ 10 ሳንቲም ሕጂ እዚኣ ማርኬት ዋጋ ናይ ዩሮ ቱ ዶላር 1.0498 ትሪእዋ ኣለኹም ኣብዚ ትሕቲኣ ዘላ ዋጋ እያ እዚኣ 1.0499 ኣላ ማለት እዩ ካብ 99 ናብ 10 ናብ 11 12 እናበለት ሓንቲ ኣሃዝ ክትውስኽ ከላ ኣነ ድማ ካብ ነፍሲ ወከፍ ናይ ሓንቲ ዲጂት ምቕያር 10 ሳንቲም 10 ሳንቲም 10 ሳንቲም 10 ሳንቲም እንዳ ፕሮፊት ወይ መክሰብ እናገበርኩ ክኸይድ እየ ማለት እዩ በንፃሩ ድማ ማክሮ ፀኒሐ ሚን እንድሕር ገይረያ 0.1 እንድሕር ገይረያ ድማ 0.1 ክገብራ እንከለኹ ድማ ሓንቲ ዶላር ካብ ሓንቲ ዲጂት ምቕያር ሓንቲ ዶላር እናወሰኩ ይኸይድ ኣለኹ ማለት እዩ ኦኬ ስለዚ 98 ኣላ 99 ክትከውን ከላ ሓንቲ ዶላር 10 ክትከውን ከላ ሓንቲ ዶላር ሓንቲ እናወሰኸት ሓንቲ ዶላር ጌን እናገበርኩ ይኸይድ እዚኣ ድማ ማክሮ
ሎት ሳይዝ ተጠቂመ ኣለኹ ማለት እዩ ብድሕሪኡ ድማ ሎት ይመጽእ እዚኣ ድማ ከምዚያ እንድሕሪ ኣትየ ከዓ ሓንቲ ዶላር ዋጋ ሓንቲ ዲጂት ክትቀይር ከላ $10 ካልአይቲ ክትቀይር ከላ 10 ሳልሰይቲ ክትቀይር ከላ 30 40 50 60 እናበልኩ እታ ማርኬት ሓንቲ ዲጂት ክትቀይር ከላ ድማ ኣነ ድማ $10 $10 እናወሰኩ ይኸይድ ሕጂ ረኣይዎ እቲ ሓይሊ ናይ ፎሬክስ ማዕረፍ እንደይ ዓብ ምዃኑ ብንእሽተይ ዋጋ ፍልሊ ንኣብነት እዚኣ 98 ዘላ 10 ዲጂት እንድሕር ቀይራስ 10 ዝረብዖ ብ10 ተገይረ $100 ወይ 100 ፓውንድ ገን ይገብር ኣለኹ ከምቲ ኣካውንተይ ብፓውንድ ዲ ብዶላር ዘሎ ማለት እዩ ሕጂ ማዕረፍ እንደይ ቢግ ምዃኑ እቲ ኢንዳስትሪ ካብ ንእሽተይ ምንቅስቓስ ክንምንታይ መክሰብ ክትገብር ከም ትኽእል በንጻሩ ድማ እንድሕር ጌጋ እቲ ቀፂልና ክንመፅና ናይ ስቶፕ ሎስ ዝበሃል ወይ ናይ ሪስክኻ ሚኒማይዝ ምግባር ተዘይመፅእካ ድማ ኣካውንትኻ ሉዝ ክትገብሮ ከም ትኽእል ክንርዳእ ንኽእል ማለት እዩ ብድሕሪኡ እዚ ድማ 10 እንተገይረዮ ብዶላር ክልካዕ እንከሎ 100 ማለት እዩ ካብ ሓንቲ ዲጂት 100 ካብ ሓንቲ ክትቀይር ከላ 100 እናበለት ትኸይድ ማለት እዩ እዚ 1000 እንድሕር ገይረዮ ድማ 100 ተገይረዮ ከዓ ካብ ሓንቲ ዋጋ ፕራይስ ምቕያር $1000 ወይ 1000 ፓውንድ ማለት እዩ ሕጂ እዚ እቲ ሎት ሳይዝ ከተእትዎን ከተዕብዮን ከተንእሶን ዘገድደካ ነገር ኣማውንት ናትካ ካፒታል እዩ ማለት እዩ ንኣብነት ኣካውንትኻ እንድሕር 100 ኮይና ብ100 እንድሕር ትነግድ ኣለኻ ኮንካ ካብ 10 ሳንቲም ወይ 10 ሳንቲም 30 ሳንቲም ካብኡ ንላዕሊ ክትነግድ ንዓኻ ሪስክ ይኸውን ማለት እዩ ሕጂ the biggest capital ዝሃለወካ ኣብቲ ማርኬት ቢግ ሎት ሳይዝ ካ ክትጥቀም ትኽእል ሕጂ ቶም ንብሎም ዘለና ሚሊየንስ ካፒታል ዘለዎም ኣብቲ ትሬዲንግ ኢንዳስትሪ ሲምፕሊ ክሳብ 1000 ዝኸውን ሎት ሳይዝ ክጥቀሙ ይኽእሉ እዮም ስለዚ ሓንቲ ኣሃዝ ክትቀይር ከላ እዚኣ 1000 ንብላ ዘለና ሓንቲ ኣሃዝ ክትቀይር ከላ 10000 ዝኸውን ፕሮፊት ማለት እዩ ስለዚ ማዕረኽ እንደይ 100 ፒፕ እንድሕር ኸይዱ ወይ 100 ዲጂት እንድሕር ቀይራታ በዚ ሎት ኣትዮማ ዘለው they can make millions ማለት እዩ simply ስለዚ ድማ እቲ ካብዚ ፎሬክስ ማርኬት ክርከብ ዝኽእል ፕሮፊት ብዝኾነ መንገዲ ክልካዕ ኣይክእልኒ ወይ ድማ ክውሰን ኣይክእልን እዩ ክንዲዚ ሓደ ሰብ ኣብ ፎሬክስ ማርኬት ምስ ኣተወስ ክንዲዚ ጥራሕ እዩ ዝገብር 1000 ዝገብር ንመዓልቲ ወይ 2000 ዝገብር ንመዓልቲ ኢልካ ክትውስኖ ኣይትኽእልን ኢኻ ማለት እዩ ናይ ኩሉ ሰብ ብመንፅርቲ ካፒታል ዘለዎን ብመንፅርቲ ሎት ሳይዝ ዝኣትዎን ብመንፅርቲ ኣትይዎ ዘሎ ማርኬት ዝኸዶ ፒፕን ስለ ዝልካዕ ዝኾነ መለክዕ ናይ ኣብ መዓልቲ ሓደ ሰብ ክገብሮ ዘለዎ ኣብዚ ማርኬት ድውሳን ኣይኮነን ማለት እዩ ሶ ንሕጂ ለትሰይ ንኣብነት 10 ጌርና ኣቲና ኣለና 10 ማለት 100 እዩ ስለዚ ኣናሊሲስ ጌርና ኣለና ሕጂ እቲ ከም ዝበልኩ ቀዲመት is for educational purpose ዝኾነ መፅናዕቲ ኣይፅናዕና ኣናላይዝ ኣይገበርና ኢና ኣለና ስለዚ ባይ ክብል የለ ኣለኹ ሴል ኦር ባይ ንሎ ባይ ክሊክ ክገብር that's it order open ማርኬት ከፊት ኣለኹ ኦርደር ጌር ኣለኹ ማለት እዩ ናተይ ማርኬተይ it is open ሕጂ ከምዚ ገይረ ፕራይስ ባይ ኢለዮ ናይ ዩሮ ዩኤስዲ ብ10 ሎት ሳይዝ ባይ ኢለዮ ኣለኹ ኦኬ ኦፕን እንድሕር ገዲፈዮ እዚ ማርኬት እዚ ካብዚ ዘለዎ ካብዚኣ ትሪእዋ ኣለኹም ካብዚኣ እዚኣ ዝኣተኹላ ፕራይስ ራይት ናው እያ all the way ማርኬት ዳውን እንተኸይዱ ናብዚ እሞ ድማ መከላኸሊ ስቶፕ ሎስ ወይ ኢንሹራንስ እንድሕር ዘይገይረሉ ለ ኮይነ ኦል እዚ 100,000 ንሪኦ ዘለና ሉዝ እናገበርኮ ክኸይድ ሕጂ እቲ ዝበለፀ ነገር ኣብ ፎሬክስ እንታይ እዩ ዘሎ ስቶፕ ሎስ ክንደይ ኣበይ ምስ በፅሐኻ እቲ ማርኬት ንስኻ ሪስክኻ ሚኒማይዝ ትገብር ሕጂ ንኣብነት ኦኬ እዚኣ ማርኬት እዚ ኣብዚ ባይ ኢለያ ኣለኹ ኣብ 1.0497 ባይ ኢለያ ኣለኹ እዚኣ ትሪእዋ ኣለኹም ኣብዚኣ ኣቲና ኣለና ኦኬ እዚ ማርኬት ዝንፃረይ ከይዱ ክሳብ 1.0486 እንድሕር ናብዚኣ እንድሕር ወሪዳ ካብኡ ንታሕቲ ሉዝ ክገብር ኣይደልን እየ ይብል ያ ካብኡ ንታሕቲ ንላዕሊ ሉዝ ክገብር ኣይክእልን እየ ስለዚ እታ ኣካውንተይ 100,000 እያ ዘላትኒ ኦኬ ካብዛ 100,000 ዘላ 1000 እንድሕር ሉዝ ገይረ ካብቲ ማርኬት ክወፅእ እየ ጌጋ ኣናሊሲስ ገይረ ኣለኹ ማለት ይብል ስለዚ ኣብዚኣ እንድሕር መፂና ሎንግ ፕረስ ንገብር ትሪእዋ ኣሎ ምስ ከፈትናያ ዋላ ከይከፈትናያ ክንገብራ ንኽእል ኢና ምስ ከፈትናያ ባይ ምስ በልና ማለት እዩ ሞዲፋይ ኦርደር ትብል ኣላትና ኦኬ ኣብዚኣ ሞዲፋይ ኦርደር እንድሕር መፂና ቨሪ ኢምፖርታንት ኣብዚኣ ኣላትና ማለት እዚኣ ሌፍት ሳይድ ዘላ ትሪእዋ ኣሎም እዚኣ
ستوب لوس ناتي 1.04886 ንኣብነት ሕጂ ኩሉ ግዜ ባይ እንድሕር ትብል ኣለካ ኮንካ እቲ ማርኬት ንታሕቲ እንተኸይዱ ይካሉ ዝትገብር ስቶፕ ሎስ ናትካ ካብቲ ዝኣተኻሉ ዋጋ ብታሕቲ ክኸውን ኣለዎ ስለዚ ብዚኣ ሞዲፋይ ገይረ ኣለኹ ኦኬ ኣብዚኣ ድማ ትሪእዋ ኣለኹም ብሮከን ሬድ ላይን ኮይና ኣላ ኣብዚኣ ታሕቲ ስለዚ ብዝኾነ መንገዲ እዚኣ ማርኬት እዚኣ ንሴል መፅያ ንዓይ እንድሕር ኣብዚ ላይን ስቶፕ ሎስ ገይረዮ ዘለኹ እንተመፅያትኒ ብንኡሽተይ ክሳራ ካብቲ ማርኬት ይወፅእ ኣለኹ ማለት እዩ ስለዚ ዝራእይዎ ማዕረኽ እንደይ ኢንሹራንስ ገይረሉ ኣለኹ ካፒታለይ ብውሑድ ፐርሰንቴጅ እዚ ሕጂ ኣብቲ ቀፂልና ንሪኦ ናይ ትሬዲንግ ቪው ኣብቲ መዓልታዊ ንመሃሮ ዘለና እንተሪእናዮ ዋላ እውን ብፐርሰንቴጅ ጥራሕ ዘይኮነ ክንደይ ምስ ከደይቲ ማርኬት ብገንዘብ እውን ክንደይ ምዃኑ ንፈልጦ ኢና ብገንዘብ ድማ እዚኣ ክንደይ ፒፕ ከይዳ ኣላ ክንደይ ዲስታንስ ኣለዋ ሕጂ ፒፕ ክብል ከለኹ ፐርሰንቴጅ ኢን ፖይንትስ ማለት እንድዩ ከምዚ ኪሎ ሜትር ማይል ማለት እዩ ናይ ዝኾነ መለክዒ ናይ ሊትር ዝብል ኩሉ ነገራት ነናቱ መምዘን ወይ መዐቀን ኣለዎ ፎሬክስ ድማ ኩሉ ግዜ ብፒፕ ዝበሃል እዩ ዝዕቀን ማለት እዩ ፒፕ ማለት ድማ ዲስታንስ ክንደይ ጎዲሉ ካብዚያ ኣሓዝ እዚኣ ወይ ካብዚያ ንሪኣ ዘለና ቁፅሪ ክሳብ ኣብዚ ክንደይ ዝኣክል እዩ ጎዲሉ ሕጂ ንኣብነት ለትሰይ ካብዚያ ናብዚያ ንድሕር 10 ኮይና 10 ታይምስ እዚኣ ሎስ ሳይዝ ናተይካ 10 እያ 10 ማለት ብገንዘብ ክንሪኣ እንከላ እዛ ሎስ ሳይዝ ኣትያ ዘለኹ 100 ኣትየ ዘለኹ ካብ ሓንቲ ድጅት ምቕያር ማለት እዩ ስለዚ 100 ዝረብሖ ብ10 እንተገይረዮ 1000 ማለት እዩ ስለዚ እዚኣ ኢንኬዝ ስቶፕ ሎስ እንድሕር ሃሪማትና ኣብዚ እንድሕር ኣውፅያትኒ 1000 ሉዝ ክገብር እየ ማለት እዩ ሕጂ ኦልሬዲ ካብቲ ናተይ ካፒታል ክንደይ ዝኣክል ሪስክ የእትየ ከም ዘለኹ ፈሊጠ ኣለኹ ሉዝ እንድሕር ገይረ ድማ ዝኾነ ዘሕምመን ነገር የለን ተቐቢለየ ኣለኹ ፈሊጠ ኣትየ ኣለኹ ማለት እዩ ብድሕሪኡ ዝመፅእ ታርጌት ፖይንት ኩሉ ግዜ ዕላማ ክህልወካ ኣለዎ እዚ ማርኬት እዚ ክሳብ ክንደይ ዝኸውን ዋጋ ክውስኽ ይኽእል ምክንያቱ ሓደ ማርኬት ብኡ ገይሩ ባይ ባይ ጥራሕ ስቕ ኢሉ ዝኸይድ ወይ ሓደ ማርኬት ድማ ብኡ ገይሩ ሴል ጥራሕ ስቕ ኢሉ ዝኸይድ የለን ስለዚ ታርጌት ድማ ክህልወካ ኣለዎ ኣበይ ምስ በፅሐ ኢኻ እቲ ማርኬት ትወፅእ ሕጂ ኣብዚኣ ባይልና ኣለና እዚኣ ማርኬት እዚኣ ድማ ልክ ኣብዚኣ እንድሕር በፂሓ ሕጂቲ ስለምንታይ ቲፕ ኣብዚ ንገብሮ ስለምንታይ ስቶፕ ሎስ ንገብሮ ኣብቲ ናይ ማንዴይ ቱ ፍራይዴይ ዘሎ ላይቭ ኣናሊሲስ ላይቭ ትሬዲንግ ኣብኡ ኣድቫንስድ ክትመሃርዎ ኢኹም ማለት እዩ ንሕጂ ግን እቲ ታርጌትና ስቶፕ ሎስ ናህና ናበይ ንቐምጦ ንምፍላጥ እዩ ማለት እዩ ስለዚ ኣብዚኣ ክትበፅሕ ሓይለ እንድሕር ኣናላይዝ ገይረያ 1.051 ኣብዚኣ መፅአ ሎንግ ፕረስ ይገብር እሞ ሞዲፋይ ይብላ እዚኣ ትሪእዋ ኣለኹም ብራይት ሃንድ ሳይድ ዘላ ኩሉ ግዜ ናይ ታርጌት እያ 1.051 ከምዚኣ ገይረ ታርጌት ይኣስራ ማለት እዩ ሕጂ ሎክ ኣብዚ እንድሕር መፅአ ታርጌት ገይረ ኣለኹ ዚስ ኢዝ ማይ ቲፒ ዚስ ኢዝ ማይ ስቶፕ ሎስ ገይረ ኣለኹ ታርጌት ገይረ ኣለኹ ብገንዘብ ድማ እዚኣ ቲፒ ካብዚኣ ኣትያ ዘለኹ ሳብዚኣ ታርጌት ናተይ ክንደይ ዲስታንስ እዩ ክንደይ እያ ንኣብነት 20 ንበላ 20 እንድሕር ኮይና ድማ 20 ዝረብሖ ብ100 እንተገይረያ 2000 ስለዚ 2000 ንኽረክብ 1000 ድማ ሪስክ የእትየ ኣለኹ ኢለ ከምዚኣ ገይረ ሰት ገይረያ ኣለኹ ኣይ ዶንት ዋንት ቱ ሲ ደ ትሬድ ባዕላ ነዚአን ንብለን ዘለና ቁፅርታት ነታ ናይ ቲፒ ናይ ስቶፕ ሎስ ወይ ምስ ሃረመት ኣውቶማቲካሊ ክትዕፀ ኣብቲ ናተይ ካፒታል ድማ ፕሮፊተይ ይመፅእ ሕጂ ኣብ ፎሬክስ እቲ ፅቡቕ ነገሩ ንኡሽተይ ሪስክ ብምእታው ቢግ ታርጌት ክትገብር ትኽእል ኢኻ ማለት እዩ 10 ሪስክ ጌርካ ዋላ ንምንታይ 100 ዋላ 200 300 ዝኸውን ማርኬት እንድሕር ስቕ ኢሉ ይኸይድ ኣሎ ኮይኑ ክሳብ ላዕሊ ታርጌት ክትገብር ትኽእል ኢኻ ማለት እዩ ስለዚ ንኡሽተይ ሪስክ ቢግ ሪዋርድ ክትገብር ትኽእል ኢኻ ማለት ከምዚኣ ጌርካ ስቶፕ ሎስ ናትካን ቴክ ፕሮፊትካን ኤቭሪቲንግ ሰት ጌርካ ሬድ ኣለኻ እዚ ሕጂ ጃስት ሪፒቲሽን ማለት እዩ ንዑ ጥራይካ ትደግም ኤጌን ኤንድ ኤጌን ኩሉ ግዜ ድማ ንዑ እንዳደገምካ ዝኾነ ካልእ ኣሰት ባይ ትብል ስቶፕ ሎስ ናትካ ቴክ ፕሮፊትካ ከምዚኣ ጌርካ ኣብቲ ማርኬት እንዳኣተኻ እንዳወፃእካ ትኸይድ ማለት እዩ ብካልእ መንገዲ እዚ ማርኬት እዚ ኣብ ፕሮፊት ኣለኻ ወይ ፕሮፊት መክሰብ ጌርካ ኣለኻ ንበል ማንዋሊ ድማ ክትወፅእ ትደሊ ካብቲ ማርኬት ኦኬ እዚ ማርኬት ዝኣኽለኒ እዚ ፕሮፊት ሕጂ ገይረዮ ዘለኹ ስለዚ ክወፅእ ኣለኒ እንተልካ ድማ ኖርማሊ
نتي حسكاز الخماركت كم جا ندحر بريس جيركا توالهم نورمال بريس مس جبركا كلوز تبلا أبزيا كلوز ندحر جيركا دما ستريت أوي كسبتي بيتس أبخايم مالوالي إكزيت جيركا لغا let's say زي ماركت زي 120 مقصب جيرنا لنا بروفيت كحسكا خبط ماركت وز حجزي كمزي عبي بروفيت جيرنا ويقال نمرأي يكون انت السامبل كمي جيركا دما بروفيت مس جبركا ولا نمنتاي قرشي تكون ولا دما 2 باوند تكون صغير كخبط ماركت أثيرهم كتوصل تخلي خمالتي ستوب لوس ان تارجت سلاز جبركا طرح ወይ ሞት ኢልካ ይትነቅስኒ ማለት እየ እንድሕር ዘይ ኣብቲ ዝደለኻዮ ቀልጢፉ ዘይከይድ ኮይኑ ማርኬት ከምዚ ማንዋሊ ክትወፅእ ትኽእል ኢኻ ማለት እዩ ብኻልእ ኣብዚ ሕጂ ራእይዎ እቲ ኣብ ቀዳመይቲ ቪድዮ ቀዲምና ክንሪኦ ዝፀናሕና ባላንስናን ኢኩዊቲ ኤንድ ፍሪ ማርጅን ደሴም ዝነበረ ሕጂ ተፈላለዩ ኣሎ ራእይዎ ማርጅን ሌቨል ኤንድ ማርጅን ተወሲኸናን ኣለዋ ምክንያቱ ማርኬት ፖዚሽን ከፊትና ስለ ዘለና ኣብ ናይ ባላንስ ወረዲ ተን 120 መክሰብ ዝገበርናየን ኣብኣ ኣቴና ኣለዋ ራእይዎን 120 ኮይኑሎ ናሕና ባላንስና ማለት እዩ ኢኩዊቲ ድማ እዚ ኣብዚ ፍሎት ትገብር ዘላ ትሪዋሎም ኔጌቲቭ ኣለና ኔጌቲቭ ሱስ ኣለና ስለዚ ዓፅናያ ማይናስ 60 ጌራ እታ ኢኩዊቲ ካብኣ ትጎድል ማለት እዩ ፍሪ ማርጅን ካ 87,000 ገለና ኣለና ኣብ ማርኬት ስቲል ካልእ ፖዚሽንስ ክንከፍት ንኽእል ኢና ማለት እዩ again ማርጅን ዝብል ድማ ኣብ ታሕቲ ኣለና ነዚኣ ፖዚሽን እዚኣ ንክንከፍት እዚ ብሮከር ናህና 12,667 ዕርቡን ወይ ድማ እዚ ትሕጃ ሒዝልና ኣሎ ማለት እዩ ስለዚ ሓንሳብ እታ ፖዚሽን ምስ ዓፅናያ ግን ኩሉ ኣብ ኖርማል ክምለስ እዩ ማርጅን የለን ፍሪ ማርጅን የለን ከም ተቀዲምና ዝረአናያ ባላንስ ኢኩዊቲ ኤንድ ፍሪ ማርጅን ኮይና ደው ትብል ማለት እዩ ስለዚ እዚ ማርጅን ወይ ፍሪ ማርጅን እናተወደአ ብዙሕ ፖዚሽን ስኢልካ እንዳኸፈትካ ሕጂ ራእይዎ ወላ ኖርማል ካል ሞር ፖዚሽን ስሙ ክኸፍት ራእይዎ ባይ ክብል ስኢልካ ኣጥለኹ እቲ ማርጅን ድማ እንዳወሰኸ ይኸይድ እቲ ፍሪ ማርጅን ዘለኒ ድማ እንዳጎደለ ይኸይድ ያ ራእይዎ ስኢልና ባይ ባይ እንድሕር ወሲድና ስኢልና ባይ ክንብል ኢና ንመርዓይ ማለት እዩ ራእይዎ ስኢልና ባይ ባይ ምስ ወሰድና እቲ ፍሪ ማርጅን ፀንሐ 87 ፀንሐ ራእይዎ ናብ 55 ወሪድሎ ሕጂ ሞር ፖዚሽን ምስ ከፈትኩ መወዳእታ እንታይ ክትብለኒ there is no enough money ምክንያቱ እቲ ብሮከር ናተይ ድማ እቲ ማርጅን ራእይዎ 44,199 ኮይኑ ሕጂ ሞር ፖዚሽን ዝኸፈትካዮ ብሮከር ካ가 ሞር ማርጅን ወይ ሞር ትሕጃ ይሕዝ ክንርድኦ ዘለና ብሮከር ኩሉ ግዜ ቨሪ ስማርት እዩ ክትወካ ከሎ ኣብ ማርኬት ካብቲ ሂብካ ዘሎ ሌቨሬጅ ወይ ካብቲ ሂብካ ዘሎ ኣማውንት ናቱ ዕርቡን ወሲዱ እዩ ናብቲ ማርኬት ዘእትወካ ማለት ስለዚ ከምዚ ጌርና ድማ እቲ ማርኬት ክሳብ ዘይዓፀናዮ ሲምፕሊ ኣይጎድልን እዩ ባዕልና ዓፂና ወይ ስቶፕሎስ ምስ ሃረመና ጥራሕ እዩ ካብቲ ባላንስና ዝጎድል ማለት እዩ ስለዚ እዚ ሓደ ሜተድ ናብ ማርኬት መእተዊና እታ ናይ ምስዓተና ስቶፕሎስ ናህና ቴክ ፕሮፊት ናህና ሞዲፋይ ምግባር ክንሓምቕ የብልናን ማለት እዩ ብዝኾነ ሞዲፋይ ክንገብሮ ኣለና ብዘይ ስቶፕሎስ ድማ ኣብ ማርኬት ክንኣቱ ከዓ ፅቡቅ ኣይኮነን ምክንያቱ ኤኒቲንግ ካን ሃፐን ኣብ ማርኬት ዝኾነ ነገር ምክንያቱ እቲ ማርኬት ኢኮኖሚ ከም ምዃኑ መጠን ሓንቲ ሃገር እንታይ ዳታ ትመፅእ ወይ እንታይ የጋጥማሎ መዓልቲ ንፈልጥን ኢና ፋንዳሜንታሊ ጂኦፖለቲክስ ኩናት ዘሎ ናቹራል ዲዛስተር ዝኾነ ነገር እንድሕር ሃሪምዋሎ መዓንቲ ኣቲና ያ ከለና እታ ካረንሲ ኢኮኖሚኣ ኣውቶማቲክ ካልእቲ ካረንሲ ናታ ቫልዩ ክጎድል ይኽእል እዩ ያ ከምዚታት ከጋጥም ከሎ ሕጂ ንሕና መታን ሞር ሉዝ ከይንገብር ኩሉ ግዜ ስቶፕሎስ ወይታ ፕሮቴክሽን ናህና ኣብ ኣቲና ታርጌትና ጌርና ድማ ናብ ማርኬት ንኸይድ ማለት እዩ ሕጂ ኣብ መወዳእታ ክንሪኦ ዘለና ድማ ኣብዚ ማርኬት እዚ ብማርኬት ሕጂ ብማርኬት ኤክስኪዩሽን ኢና ንኣቱ ፀኒሕና ማርኬት ኤክስኪዩሽን ማለት በቲ ዘሎ ዕዳጋ በቲ ዘሎ ዋጋ ማለት እዩ በቲ ዘሎ ዋጋ ኖርማል ከምዚያ ገይረ ኒው ኦርደር ኢለና ኣብነት ሴል እንተኢለ በታ ዘላ ዋጋ ያ ማርኬት ኣትየ ዘለኹ እቲ ብሮከር ናተይ ድማ በታ ኢንስታንት ራይት ናው ዘላ ኣብ ወርልድ ዋይድ እዚ ፕራይስ እዚ ብዚ ንሪኦ ዘለና ፍላክቹዌት ዝኸውን ዘሎ ንዓይ ኣብ ዩኬ ኣለኹ ከም ዘለኒ ኣብ ኤርትራ ኮይኑ ትሬድ ዝገብር ዘሎ ድማ ደ ሴም ፕራይስ ኣለዎ ኣብ ጃፓን ዘሎ ኣብ ጀርመን ዘሎ ኣብ ዩኤስ ዘሎ ኣብ ሚድል ኢስት ዘሎ ኢንተርናሽናሊ ብናይ ፋይበር ኮኔክሽን ማለት እዩ ኤቭሪዌር ኮኔክትድ እዩ ሕጂ
ማርኬት ኤክስኪዩሽን ክብሎን ከለኹ በቲ ሕጂ ራይት ናው ዘሎ ዋጋ ኣብ ማርኬት ንዝኾነ ሰብ የእትዎ ከም ዘሎ ክንርዳእ ኣለና ማለት እዩ። እዚ ህልው ዕዳጋ ዓለም እዩ። ኦኬ ብካልእ መንገዲ ድማ ካልእ ኦፕሽን ኣለውና ፐንዲን ኦርደርስ ዝበሃሉ እዚኦም ፐንዲን ኦርደር ድማ እቲ ማርኬት ሕጂ ዘይኮናስ ድሕሪ ዋጋ ምስ ጎደለ ክንገዝኦ ንደሊ ወይ ድማ ዋጋ ሞር ምስ ወሰኸ ክንሸጦ ንደሊ እዚኦም ድማ ፐንዲን ኦርደርስ ተባሂሎም ይፅውዑ። ኣብዚያ እንድሕር መፂና ነቲ ካረንሲ ዝኾነ ካረንሲ እንድሕር ሎንግ ፕረስ ጌርናዮ ኒው ኦርደር ምስ በልና ኣብ ላዕሊ ሕጂ ብኢንስታንት ኤክስኪዩሽን ስለ ዝኾና ጥራሕ ኢና ክሊክ ክሊክ ንገብር ዘለና እምበር ኣብዚያ ኢንስታንት ኤክስኪዩሽን ትብል ዘላ እንድሕር ክሊክ ጌርና ራዮ ኣብዚያ እቶም ፐንዲን ኦርደር ይመፁና ኣለዉ ማለት እዩ። ባይ ሊሚት፣ ሴል ሊሚት፣ ባይ ስቶፕ ኤንድ ሴል ስቶፕ ዝብሉ እዚኦም ፐንዲን ኦርደር ስመፁና ኣለዉ። ቨሪ ኢምፖርታንት እዮም እዚኦም ድማ እዚኦም ከዓ ለትሰይ ሕጂ ኣብ ስራሕ ትህሉ ወይ ናይ ድቃስ ግዜኻ ይኸውን እሞ እቲ ኦፖርቹኒቲ ኩሉ ግዜ ብስክሪን ኮንካ ወይ ነቲ ዋጋታት ምክትታል ኣየድልየካን እንታይ ትገብር ለትሰይ እዚኣ ማርኬት እዚኣ ኣብቲ ቻርት መፅአ ኦፐን ቻርት ይብላ ሕጂ ኣብዚኣ ርአ እዚኣ ጂቢፕስ ሕጂ ቁርብ ከቢራ ኣላ ኣብዚኣ እንተትወርደለይ ግን ባይ ምገበር እኳ ነይረ ኣብዚኣ እንተትመፅስ ምገዛእ እኳ ዝብል ኣናሊሲስ ይህልወኒ ንዓይ ምክንያቱ ሪዝን ክህልወኒ ኣለዎ ግን ኣብዚ ኤርያ እዚ ክትመፅእ እያ እሞ ወይ ኣብዚ ቦታ ዝተበፂሓስ ባይ ክብላ ይብል ሕጂ ንሕብ ደቂስና ኣሊና ኮይና እዚ ማርኬት እዚ 24/5 24 ሰዓት 5 መዓልቲ ብሰሙን ድማ ካብ ሶኒ ክሳብ ዓርቢ ራን ስለ ዝገብር ነዚ ንብሎ ዘለና ቦታታት ቀልጢፉ ክበፅሖ ይኽእል እዩ። ንስኻ ድማ ደቂስካ ኣለኻ ወይ ኣብ ስራሕ ኣለኻ ወይ ኣብ ዝኾነ ቦታ ኣለኻ ማለት እዩ። ስለዚ እንታይ ትገብር እዚኣ ዋጋ እዚኣ ትሪእዋ ኣለኹም 1.26 17 1.26 17 እንታይ ትገብራ ባይ ኦርደር ትገብረላ ወይ ባይ ሊሚት ስለዚ ፕራይስ ልክዕ ነዚኣ 26 17 ምስ ሃረመታ ባይ እትያትካ ፕራይስ ድማ ንላዕሊ እንድሕር ከይዳልዮ ኮይኑ ተመሊሱ ከይዱ ማለት ንባይ ፕሮፊት እናገበርካ ክትከይድ ትኽእል ማለት እዩ። ስለዚ ኣብዚኣ መሲእካ ኦኬ ኒው ኦርደር ኣብዚኣ መፅአ ባይ ሊሚት ትብል ዘላ ንዓ ክሊክ ይገብራ ሕጂ ባይ ሊሚት ምስ በልኳ ኣብዚ ትሪእዋ ኣለኹም ከምቲ ናይ ማርኬት ኤክስኪዩሽን ኣይኮነትን እንታይ ትመፀኒ ፕራይስ ኣበይ ምስ በፅሐኻ ባይ ክትብሎ ደሊኻ ዘለኻ ስለዚ እታ ኣናሊሲስ ናተይ እንታይ ፀኒሓ ኣብ 1.26 17 ኣብዚኣ እንድሕር መፅኣትለይስ ባይ ምበልክዋ ኢለ ኣብዚኣ ፕለስ ይገብራ ሕጂ ኣብዚኣ ፕለስ ምስ ገበርኳ ትሪእዋ ኣለኹም ኣክቲቭ ኣይትኸውን it will not be activated straight away ከምዚኣ ዘላታ ትፀንሕ ብድሕሪኡ እቲ ፕራይስ መፂኡ ልክዕ ንዓኣ ምስ ሓረማ ንዓይ ኣክቲቬት ክትገብረኒ ኣክቲቬት ጌራትን ድማ ናብቲ ናተይ ዳይሬክሽን ክትከይድ ትኽእል ማለት ስለዚ ኣብ ፐንዲን ኦርደር ኩሉ ግዜ ኣብዚ እውን ክሪኣ ንኽእልና ትሪእዋ ኣለኹም እታ ፐንዲን ኦርደር ሕጂ ኣብዚ ትረአየና ኣላ ኮይና ፐንዲን ኦርደር ሕጂ ባይ ሊሚት እንተጌርካ ስቶፕሎስ ናትካ ድማ ግድን ብታሕቲ ክኸውን ኣለዎ ስቶፕሎስካ ክትገብረሉ ኣለካ ምክንያቱ እቲ ማርኬት እንድሕር ሞር ቱ ዳውን ሳይድ ከይዱ ብዙሕ ሉዝ ክትገብር ትኽእል ኢኻ ማለት ስለዚ ልክዕ ባይ ተኣቱ ከም ዘለካ ስለዝኾነ ንኣብነት ኣብ 26 ስቶፕሎስ ትገብረላ ከምዚኣ ጌርካ ሞዲፋይ ኦርደር ኢልካ ኣለካ ኣብዚ መፂእካ ድማ 1.26 እንድሕር ጌርካ ሞዲፋይ ትብሎ ኣለካ ግን ስቶፕሎስ ናትካ ጌርካ ኣለካ ታርጌት እውን ከምኡ ቲፕ ድማ ልክዕ ከምኡ ክትገብረሉ ትኽእል ኢኻ ቲፕ ከዓ እቲ ታርጌትካ ማለት እዩ ናብዚ እንተኸይዱ ድማ እፀውኒ ትብላ ኣለካ ናብ 27:08 ኣብነት ኣብዚኣ መፂእካ ሞዲፋይ ኦርደር ኢልካ ኣለካ ደሴም እዩ ልክዕ ከምቲ ናይ ማርኬት ኤክስኪዩሽን ክንብሎ ፀናሕና ማለት እዩ 1.2708 ኢልካ ከምዚኣ ጌርካ ሰትኣፕ ጌርካ ኣለካ ማለት እዩ ሕጂ ናይ ባይ ሊሚት ክትከውን ከላ በንፃሩ ድማ ሴል ሊሚት እንድሕር ኢልና ድማ እዚ ማርኬት እዚ ሕጂ ብጣዕሚ ሓሲሩ ስለ ዘሎ ካብዚ ክሸጦ ኣይደልን እየ ኣብዚ እንድሕር በፂሑለይ ግን ክሸጦ ኢልካ እንድሕር ሓሲብካ ድማ ኣብዚ ላዕሊ ንኣብነት ኣብ 26:89 ሴል ሊሚት ትገብር ድማ ኣብዚ ኒው ኦርደር ኢልካ ማርኬት ኤክስኪዩሽን ምስ በልካ ሴል ሊሚት ኣበይ ምስ በፅሐኻ እዚ ማርኬት እዚ ክሸጦ ደሊኻ ዘለኻ ኦኬ ኣነ እዚ ማርኬት እዚ ኣብ 1.2617 ንኣብነት ምስ በፅሐ ሴል ሴል ክገብሮ 27:17 ኣብነት ኣብዚ እንድሕር በፂሑ ሴል ክብሎ ኢለ ኣለኹ ኣብዚኣ ድማ ሴል ሊሚት ይገብረላ ማለት እዩ ስለዚ ኣብዚኣ እንድሕር ሴል ሊሚት ገይረያ ድማ ራዮ
أبزي أوردر حجتري والهم بريد لاين كوينا أبزي أنا نري علنا أبزن دحر مسئلة إز ماركت سيل حزن خيدين تحتي للغو دسيم دما ستوب لوس كا قدم بلا على خبروا لنا معناته الماركت نعيم سأتون ندحر مور بو غير قصيلو لوز نخي يقبر ستوب لوس ناتي دما بلا على يقبروا تارجيتي كا بتحتي يقبروا مالتي إز حجي pending order استبايلو يسوا أمودة دما قال الله أنا بزيا ناي نيو اوردر مسبلنا باي ليميتر إناينا سيل ليميتر إناينا باي ستوب إند سيل ستوب زبحالا دما الله أنا زين باي ستوب إند سيل ستوب زبحالا دما أبز مسئنا right now price أبزيان أوكي زماركي زي نزن حليفو ونزي زون زي نزي بوتا زي نزي قصر زي حليفو بغيرو كيقصليو أي ملسن يزبل نحر مصنع تجيروي أناليسيس جيره أب إسرائيل شدشتن سوسان شدشتن أبزيا إريازيا باي ستوب يقبر مولك مسحرة منتي برايس يزني ستريت أوي بوغيرو نلعلي يخيد أنا بروفيت قبر خل مالتي حجي أبزيا مسيا نيو أوردر إليه instead of market execution باي ستوب يعطو باي ستوب مساعته خدمة أبي خخت أتو تدلي أبي ناي برايس خخت أتو تدلي دل خيلات نلا أب حدا نتبي سران شدشتن سوسان شدشتن إليه اللخو سلازي لك نزي باي ستوب غير يزلخو برايس مسحره مني ستريت اوي نعي حزنو بوغيرو نلعلي كقصلي بوغيره مخسب قبري لحسيب اللخو مالتي بخمس غيره دما اتيناتي باي ستوب يغبرو باي ستوب كتقبر كلها دما كل غزي ستوب لوس ناتكا بتحتي يقون تارجت كاغا بلعلي تغبر لها مالتي مودعتا دما نيو اوردر مسبلنايا لاست سيل ستوب علاتني سيل ستوب دما از ماركت بزلو لتحت خيديو الى زحسب جي أبتا شارت الحماسة right now price أبزي على right now حجي أبزي على هلو واقع مالتي أوكي زي ماركة زي إسرائيل شدشان 4-5 تبس يحبوا غير أخذ كتصلي عليه مصنعتي يقبر إسرائيل شدشان 4-5 لذي أبزي على مسيا new order إلى price sell stop أبي بس sell stop أب حدا نتبي إسرائيل شدشان 4-5 بس سيل ستوب قبر الليلة يالله سيل ستوب توتني حجي قال بقالو سيل ستوب ندحر بلا اللي خوينه سيل يخيدان لكم مالتي حجي رايو نقرا من قدنا مالتي رايت ناو اتي صنحنا واقاتات كلتشحن 500 نيجاتيف مسيل له بلا علي the reason why مغنياتو حجي ماركت زعصولي ناي حنت ساعات ترانزاكت مسكغار زغبرولي ابز ساعات زي حجي big spread among the ask individual زبلوز نوركو برايس انتوي از يغفي حزقون ابز انترينيان زين كلته لاينستري وانا لهم ريد اند بلو لو انا كلته لاينز فيري بيجالو زي حجي spread among the مشتن مجزئن ask individual زلو برايس نحصير غزي بتعم يغفح مالتهم بروكر نحنا كوميم زغبرو حجي ساعات 10 حدا يوكي تايم مسكونه ماركت كسيلو أبتي أوريجينال كملسيو دا مسألة دا سببه ويد ما نبتي تخكلني أبوتو إيمس حجي سبوا أجات أما كمان تناي سبريد فللي أبزي تريقوا لهم زعابي عند رخوين زي سبريد زي أما نقول مشيتن مجز إنزلوا فللي ندحر زعابي خوينو أتي كابر كد جبر زلك ويد ما تي بروكرز وستو كوميشن كابو مسرتي عب مالتي نقرا ما قدنا جتن ماركتنا أطولنا 4 pending order إنايننا very clear براكتيس ندا قبرنا ينغيد قال دما تي ستوب لوس انتيك بروفيت نا نغبرلو كل غزي اولو ابزغاتي ناي سبريد كساب حجي ماركت كعصون ماركت كخفتن كله ابتي ماركت مقتاو ازي واقع يخفلك مالتي حجي كل غزي ساعات 10 تقرب كله بيوكي تايم ماركت ب4 سيشن سي زخيد كل غزي سيدني ويد ماناي أستراليا سيشن إلو كأوس أنيحو ناي طوكيو إلو كأوس أنيحو ناي لندن سيشن كأوس أنيحو دما ناي نيويورك سيشن إلو بربعة فلوي وزي شو حتى نتمحمشت تريليون نبلو سنة حنا جنزب بزي مقراص بب سيشن فلوز قبل إذا فلوز حجي بس بانك تاس لزت أساسر معصاون مخفات ناي بانك مالتي حجي انتاي نبلا لنا أمريكا سنيحهم حجي بقوم أوردي ساعات ناي معصاو سلازمسه الصوم عسيوم على أمريكا فاينال الحج مالت بانك تعسيلو دحري ساعات مانك خفتيو أستراليا بقوم نوجه خوني مالتيو
ባንክታት ንሶም ክኸፍትዮም ትራንዛክት ምግባር ክጅመር እዩ ድሕሪ ቁርብ ኣራውንድ ሚድናይት ዩኬ ታይም ከዓ ቶኪዮ ወይ ድማ ጃፓን ክኸፍትዮም ሕጂ ሙሉእ ለይቲ ህዝቢ ጃፓን ብሓፈሻ እዚ ኩሉ ናይ ኣውስትራልያ ጃፓን ኒውዚላንድ ዘለዉ ማለት እዩ እሶም ቀትሪ ስለ ዝኸውን እቲ ምንቅስቃስ ትራንዛክሽን ክጅመር ይብኦም ድሒሩ ድማ ንግሆ 8 o'clock ዩኬ ታይም መን ክስዕቦም እዩ ሎንደን ከዓ ሓደ ካብቶም ዝዓበዩ ባንክታት ናይ ዓለም ትራንዛክሽን እዚ ዓበይቲ ንግድታት ዝካየደሉ ቦታ እዩ ማለት እዩ ድሕሪኡ ድማ ሰዓት 2 ብዩኬ ታይም ከባቢ ኒውዮርክ ክኸፍት እዩ ማለት እዩ ስለዚ ኣብ ቀትሪ ዘሎ ሕጂ ዝለዓለ ቮሊም ኣለዎ 7.5 ትሪልዮን ዝበሃል ዝዓበየ ኣብ ቀትሪ ዝንቀሳቀስ ንምንታይ እንተልና ዩሮፕ ብምሉኡ ኣፍሪካ ብምሉኡ ኣሜሪካ ብምሉኡ እዚ ትራንዛክሽናት ስለ ዝግበረሉ እቲ ዓለምና ዝበዝሐ ፀሓይ ዘለዎ ግዜ ሽዑ እዩ ማለት እቲ ትራንዛክሽን ድማ ብዓብዩ ኣብቲ ሰዓት እቲ ይካየድ ሕጂ ከም ትሬደር መጠን ለይቲ ኣብቲ ትሬድ ኣብቲ ማርኬት ክትኣቱ ከለካ ብዙሕ ቮሊም የብሉን ምንቅስቃስ የብሉን ቬሪ ስሎው እዩ ማለት እዩ ቀትሪ ክትመፆ ከለካ ድማ ሰዓት 1 ዩኬ ታይም ከባቢ ናይ ኣሜሪካን ናይ ሎንደንን ብሓንሳብ ዝራኸብሉ ግዜ ስለ ዝኾነ ሃይ ትራንዛክሽን ወይ ድማ ሃይ ቮሊም ማርኬት ድማ ብቀሊሉ ኣፕ ኤንድ ዳውን ዝኸደሉ እዩ ማለት እዩ ሕጂ ቀፃሊ ኣብቲ ኣድቫንስ ድሓን ሞር እቲ ናይ ሴሽን ዝኽፈተሉን ዝዕፀወሉን ወላ እውን ንሕና ትሬድ ንኣትወሉ ሞር እንዳበልና ክንከይድ ኢና ግን እታይ ጀነራል ኮንሰፕት ማርኬት ብከምኡ ፍሎው እዩ ዝኸይድ ማለት እዩ ስለዚ ኣስ ቢግነርስ ነዚኣ ልክዕ ከምዚኣ ጌርናያ ዘለና ፕራክቲስ እናገበርኩም ባይ ኤንድ ሴል እናበልኩም ሎት ሳይዝ እንዳቀያየርኩም ቴክ ፕሮፊትኩም ስቶፕ ሎስ እናገበርኩም ፐንዲን ኦርደር ድማ ከምዚኣ ንገብረን ዘለና ብኩላ እንዳኣትኹም ነዚኣ ሜታ ትሬደር 4 ወይ ሜታ ትሬደር 5 ማስተር ከተብልዋ ኣለኩም ብቀዳምነት ማለት እዩ ነዚኣ ማስተር ምስ ኣበልናያ ወይ ነዚኣ ኮንትሮል ምስ ገበርናያ ከዓ ኣብታ ትሬዲንግ ቪው እታ መዓልታዊ ትሬድ ንገብረላ ዘለና ወይ ኣናላይዝ ንኸይድ ኣለና ማለት እዩ እታ ቢዝነስ ፈሊጥናያስ ብድሕሪኡ ኣብ ኣናላይዝ ምግባር ስለምንታይ ማርኬት ሴል ይኸይድ ስለምንታይ ባይ ይኸይድ ብናይ ስትራቴጂ ከነኣቱ ኣብኡ ሽዑ ኣብቲ ኣድቫንስ ሴሽን ንኸይድ ማለት እዩ እታ ቤዚክስ ግን ነዚኣ ፅቡቅ ጌርኩም ፍትፍት ኣቢልኩም ፕራክቲስ ጌርኩም ክትመልክዋ ክትክእሉ ኣለኩም ነዚኣ እንዳመለኽኩም ኢኹም ሽዑ ጎኒ ምሳና ንኣብነት ኣብ ሴሽን ቀትሪ ሎማዓንቲ ጂቢፒ ጂፒዋይ ባይ ግበርዋ ስቶፕ ሎስ ከምዚ ክንብል ከለና ምስ ኢልኩም ኣብታ ዴሞ ድማ ንስኩም ስቶፕ ሎስኩም ቴክ ፕሮፊትኩም ጌርኩም ሎት ሳይዝኩም ዓቂንኩም ኣብ ማርኬት እንዳኣተኹም ምሳና ትስዕቡ ማለት እዩ ሕጂ እቲ ብሓፈሻ እቲ ኣመሃህራ እንዳተደግመ እዩ ዝኸይድ እቶም ኣድቫንስድ ኬድና ኣለና ወይ ድማ ኣብ ላይቭ ትሬድ ኣለና ንብል ካብ ሜታ ትሬደር 4 ኣይንወፅን ኢና እዚኣ ቢዝነስ እዚኣ ኩሉ ግዜ ምሳና ኦኬ ተመሊስካ ኬድካ ተመሊስካ ናበይ ክትመፅእ ናብ ፐንዲን ኦርደር ኬድካ ናበይ ክትመፅእ ናብ ስቶፕ ሎስ ኬድካ ናበይ ክትመፅእ ናብ ታርጌት ናብ ቲፒ ስቶፕ ሎስ ኤን ቲፒ ከይገበርካ ኣድቫንስድ ኩን ዋላ ጀማሪ ኩን ኣይሰርሕን ኢኻ ፐንዲን ኦርደር ከይገበርካ ድማ ብዝኾነ መንገዲ ትሬድ ኣይክትኣቱን ኢኻ ማለት እዩ ስለዚ እዚኣ ንድሕር መሊኽኩማ ኣስ ቢግነርስ ከይተሃወኽኩም ማለት እዩ ብድሕሪኡ ኣብ ትሬዲንግ ቪው መፂና ድማ ማርኬትና ኣናላይዝ ምግባር ንጅምር ስለምንታይ እዩ ጂቢፒ ዝጎድል ዘሎ ኣበይ ምስ በፅሐ ኸስየል ንብሎ ኣበይ ንኣቱ ኣበይ ንወፅእ እቲ ንገብሮ ዘለና ኣናሊሲስ ናይ ትሬዲንግ ቪው ከዓ ኣድቫንስድ ብሓንሳብ ሓቢርና ንኸይድ ማለት እዩ ደጊመ ስለምክትታልኩም ብጣዕሚ ዘመስግን ዘለኩም ሕቶታት ዘለኩም ካልእ ርእቶውን ኩሉ ድማ ብሓንሳብ ክንከይድ ኢና ቴንክ ዩ ሶ ማች ኦኬ